ሰላም ሰላም ክቡራት ተኸታተልቲ ናይዛ ቻነል፣ ኣብ ዘዘለኹሞ ሰላም ቀኒኹም ክትኮኑ ተስፋ ይገብር። እምበኣርከይ ሎማዓንቲ ኸኣ ብኻሊእ ቪድዮ ተመሊሰኩም ኣለኹ። ክሳብ መወዳእታ ናይዛ ቪድዮ ክትከታተሉኒ ድማ ብኽብሪ ይዕድመኩም። እቶም ዘይትፈልጡኒ ስመይ ማእከለ ይበሃል። ኩሉ ግዜ ኣብዚኣ ቻነል ከዕብየናን ክጠቕመናን ይኽእል እዩ ዝበልክዎ መደብ ዘቕርብ፣ ብፍላይ ድማ ኣብ ሴቪንግ ኤንድ ኢንቨስትመንት ማለት እዩ። ካብታ ንሰርሓ ገንዘብ ከመይ ጌርና ቁሩብ ሚእታዊት ሴቭ ጌርና ኣብ ስቶክ ማርኬት ኣዋፊርና ንሕና ተረባሕቲ ንኸውን እዩ ዝብል ዝምህር ማለት እዩ። ገንዘብና ኩሉ ግዜ ክሰርሕ ክኽእል ኣለዎ። ጎኒ ጎንና ንሕና ጥራይ ሰሪሕና ትርጉም የብሉን። ክልተ ስራሕ፣ ሰለስተ ስራሕ ሰሪሕኻ ግዛዊ መፍትሒ እምበር ናይ ዘለኣለም መፍትሒ ሽግርካ ኣይከውንን እዩ። ስለዚ እንታይ ደኣ እዩ እቲ ናይ ዘለኣለም ሽግርካ መፍትሒ ዝኸውን እንድሕር ኢልና፣ ጥበብ እዩ። ጥበብ ክትውስኸሉ ክትክእል ኣለካ። ገንዘብካ ምውፋር እውን ከኣ ሓደ ሓገዝ እዩ እዚ። ስለዚ ከመይ ጌርካ ተውፍሮ፣ ኣበይ ተውፍሮ፣ በየን ትጅምሮ፣ ገለ ዝብል ኩሉ ሕቶታት ኣብዚ ቻነል ሓደ ብሓደ ካብ መጀመርታ የዳልው ኣለኹ። ተኸታተልቲ ናይዛ ቻነል ክትኮኑ ምስ ትደልዩ ሳብስክራይብ ጌርኩም ክትሓብሩኒ ትኽእሉ ኢኹም። ቅድሚ ናብ ናይ ሎሚ መዓልቲ መደበይ ምስጋረይ፣ ናይ ብሓቂ ገለ ግዜ ወሲደ ከመስግነኩም ደስ ይብለኒ። እቶም ኩላኹም ሸር እናገበርኩም፣ ሳብስክራይብ እናገበርኩም፣ ርእይቶታት እናጸሓፍኩም፣ ብቴሌፎን እናደወልኩም ዲኹም፣ የዕሩኽ፣ ፍሬንድስ፣ ካልእ ዘይፈልጠኩም ኩላኹም ኣብዛ ዩቱብ ቻነል ትሓብሩ ዘለኹም ናይ ብሓቂ ካብ ልቢ ከመስግነኩም እፈቱ። ኣነ ኸኣ እቲ ትገብሩለይ ዘለኹም ደገፍን ትህቡኒ ዘለኹምን ኩሉ ሞራልን ሰኒቐ ካብ ዘለኽዎ ዕጽፍታት ገረ እውን ዝጠቕመናን ከዕብየናን ይኽእል ዝበልክዎ እውን ከቕርብ ምዃነይ ከኣ በዚ ኣጋጣሚ ከኣ መብጽዓ ይኣትወልኩም። ናይ ብሓቂ የቐንየለይ፣ ካብ ልቢ እየ ዘመስግነኩም። ኩላኹም ፍቑራት ኣሕዋተይን ኣሓተይን ካብ ልቢ እየ ዘመስግነኩም። ቴንክ ዩ። እምበኣርከይ ናይ ሎማዓንቲ ቪድዮ ቀሪበያ ዘለኹ ከመይ ጌርና ሓደ ስቶክ ንሪኦ። ከም ዝዝከር ኣብ ዝሓለፈት ሰሙን ቀሪበያ ዝነበርኩ ቪድዮ ብዛዕባ ቦንድን ስቶክን ማለት እዩ። እንታይ ቦንድ እንታይ ስቶክ ርኢና ነርና ማለት እዩ። እቶም ዘይረኣኹማ ፕሊስ ተመሊስኩም ክትርእይዋ ትኽእሉ ኢኹም። ኣብ ታሕቲ ሊንክ ክገድፈልኩም እየ፣ ኣብኡ ኣቲኹም ክትርእይዋ ትኽእሉ ኢኹም። ገለ ንመዘኻኸሪ እንታይ ቦንድን እንታይን ስቶክ ርኢና ነርና ማለት እዩ። ስቶክ ማለት ገንዘብካ ንሓደ ካምፓኒ ሂብካ ዋንነት ምህላው ማለት እዩ። ሸር ትኣቱ ኣለኻ ምስኦም ማለት እዩ። ቦንድ ክኸውን ከሎ ኸኣ ገንዘብካ ሂብካ ተለቅሖም ኣለኻ፣ ገለ ፐርሰንቴጅ ከኣ ትረብሕ ማለት እዩ። ይህቡኻ ንሶም ኢንተረስት ሬት ይሓስቡልካ ማለት እዩ። ናይ ሎማዓንቲ ኸኣ ቀሪበያ ዘለኹ ከመይ ጌርና ሓደ ስቶክ ነንብቦ፣ ሓደ ካምፓኒ ከመይ እዩ፣ ጽቡቕ ድዩ ሕማቕ ድዩ፣ እንታይ ኣታዊ ኣለዎ፣ ኣበይ ድሽየጥ፣ ብዶላር ናይ ኣሜሪካ ድዩ ወይም በቲ ዘለናዮ ሃገር ድዩ፣ ከመይ ከመይ ዝብል ኩሉ ኣብዚኣ ቪድዮ ሓደ ብሓደ ካብ መጀመርታ ክሳብ መወዳእታ ኣብ ስክሪን ሸር ገረ ምሳኹም ኣዳልያ። እምበኣርከይ ኣብዚኣ ቪድዮ ኸኣ ከመይ ጌርካ ስቶክ ተንብቦ ወይም ከኣ እቲ ኮድ ናቱ ትሪኦ፣ እንታይ እዩ፣ ከመይ እዩ፣ ጽቡቕ ድዩ ሕማቕን ክትፈለልዮ ትኽእል እየ ከርእየኩም ክፍትን ኣብዚኣ ቪድዮ። ክሳብ ናይ መወዳእታ ክትከታተሉኒ ኸኣ ይላበወኩም ማለት እዩ። ኣብዚኣ ሰለስተ ኣዳልየን ኣለኹ፣ ናይ ካናዳ፣ ኢንዲቪጁዋል ስቶክ፣ ኢንዴክስን ክንርኢ ኢና ማለት እዩ። ሶ ብኢንዲቪጁዋል ስቶክ ክንጅምር ኢና። ሌትስ ሴይ ደሓን ኩላና ንፈልጦ ካምፓኒ ብማክዶናልድ ንጀምር። ማክዶናልድ ናይ USA ማለት እዩ። ማክዶናልድ ስቶክ ኣብዚ መፂና ኣሎ። ኩሉ ግዜ ዝደለኹማ ካምፓኒ ሽማ ፅሒፍኩም ብጎና ስቶክ እንድሕር ፅሒፍኩምላ ክመፃኩም እዩ ማለት እዩ። ማክዶናልድ ስቶክ ፅሒፈ መፅያትለይ ኣላ። ኣብዚ ማርኬት ሳማሪ ድብል ዘሎ ሽም ናይቲ ካምፓኒ ክመፅእ ማለት እዩ። ኣብዚ ሕጂ ማክዶናልድ ኮርፖሬሽን ማለት እዩ። ድሕሪኡ ኣብዚኣ ንለ NYSE ትብል ዘላ እዚኣ ኒውዮርክ ስቶክ ኤክስቼንጅ ማለት እዩ። እዚ ኣብ ናይ ኣሜሪካ ካምፓኒ ስለ ዝኾነ ኣብ ናይ ኒውዮርክ ስቶክ ኤክስቼንጅ ዝሽየጥ ማለት እዩ። ናይ ካልኦት ሃገራት ንኣብነት ናይ ካናዳ እንድሕር ኮይኑ ሕጂ ሌትስ ሴይ ሮያል ባንክ ንርኢ ኢና። ናይ ካናዳ ሮያል ባንክ ኦፍ ካናዳ ስቶክ። ሕጂ ርእይዋ እቲኣ NYSE ዝነበረት TSE ኮይና ማለት እዩ። ንምንታይ ከም ዝኾነ እንድሕር ኢልና ናይ ካናዳ ስለ ዝኾነ ኣብ ናይ ቶሮንቶ ስቶክ ኤክስቼንጅ ዝሽየጥ ማለት እዩ። እዚ ኸኣ እቲ ቲከር ናቱ RY ማለት እዩ፣ ወይ ከኣ እቲ ሲምቦል ማለት እዩ። ኩሉ ግዜ ኣብ ስቶክ ማርኬት መብዛሕትኡ ካምፓኒታት ሲምቦል ኣለዎ። ናይ ማክዶናልድ ሕጂ MCD ማለት እዩ። ኩልኹም ፈልጦ ግድነት ኣይኮነን፣ ግን ኣብ ጉግል 5 ደቂቕ ጽሕፍ ኣቢልና ክንረኽቦን ስለ ንኽእል ማለት እዩ። እዚ እቲ ዋጋ ንሓደ ሸር ማለት እዩ። ሓደ ብርኪ ክትገዝእ ናይ ማክዶናልድ 228.71 የድልየካ ማለት እዩ። ገንዘብ ከኣ ብናይ USD ማለት እዩ። ደ ሴም ኣብ ዘዘለኹም ሃገር ክትገዝኡ ከለኹም በብናቱ ኣለዎ ማለት እዩ። ንኣብነት ኣብታ ናይ ካናዳ ሕጂ ካናድያን እዩ ዝብል እቲ ዶላር፣ ኣብዚ ኸኣ USD ማለት እዩ። ኣፍተር ኣዋርስ ዝብለና ኣሎ። ኣፍተር ኣዋርስ ኩሉ ግዜ እቲ ማርኬት ካብ ሰዓት 8 ክሳብ ሰዓት 4 ገለ ከባቢ እዩ ዝሰርሕ። መብዛሕትኡ ግዜ ሆሊደይ ኣይሰርሕን እዩ። ሓደ ሓደ ግዜ ሓደ ሓደ ካምፓኒ ኣሎ ኣፍተር ኣዋርስ ድሕሪ ሰዓት 4 ዝሰርሕ ካምፓኒታት ኣሎ። ኣይ ዶንት ቲንክ ሶ። ማክዶናልድ ግን ክፉት ኣይመስለንን። ግን ክትሪኦ ትኽእል ኢኻ፣ ጸገም ዘለዎ ነገር ኣይኮነን። እዚ እቲ ዝወዓለሉ ዕዳጋ ማለት እዩ። ኣብ ሓሙሽተ መዓልቲ ከመይ ነይሩ፣ ኣብ 6 ወርሒ፣ ከምኡ ኣብ ዓመት፣ ኣብ 5 ዓመት፣ ኩሉ ከምዚ ገርና ንሪኦ። ንኣብነት ቅድሚ 5 ዓመት 112 ነይሩ ንሓደ ብርኪ፣ ሎማዓንቲ 228 ኮይኑ ማለት እዩ። ማክስ ክንሪኦ ንኽእል ኢና። ማክስ ረእይዎ፣ ካብ 1980 1 ቅርሺ እያ ነይራ ንሓንቲ ማክዶናልድ ማለት እዩ። ሶ ኣብዚ ከመይ ኣሎ ኩሉ ክንሪኦ ንኽእል ኢና ኣብዚ ቀስ ኢልና ማለት እዩ። እዚ እቲ ኦፐን፣ ሃይ፣ ሎው ድብል ዘለ፣ እዚ እቲ ኦፐን፣ ንጎ ማርኬት ክፍታሕ ከለ ዋጋ ዝነበረ ማለት 230 ነይሩ፣ ክሳብ 230 ከዓ ክብሪ ዝለዓለ ከቢሩ ነይሩ ማለት እዩ። ክሳብ 227.80 ከዓ ወሪዱ ነይሩ ማለት እዩ። እዚ ማርኬት ካፕ ከዓ ማራ ኣገዳሲ እዩ ንክንፈልጦ። እዚኣ ማርኬት ካፕ ድብል ዘለ 170.18 ቢልዮን። እዚ እቲ ቫልዩ ናይታ ካምፓኒ ማለት እዩ። ብዝሒ ገንዘብ ዘለዋ ማለት እዩ። ሕጂ ማክዶናልድ ዓቢ ካምፓኒ ምዃኑ በዚ ንሪኦ ማለት እዩ። 170.18 ቢልዮን ዶላር ይውንን ማለት እዩ። እዚ ፔይ ሬሾ ደሓን ኣይትገደሰሉን ሕጂ ብዘየገድስ ካልእ መዓልቲ ጽቡቅ ገይረ ክገልጾ እየ። እዚ ዲቪደንድ ይልድ ከዓ 2.26%። እዚ እቲ ካምፓኒታት ንኣዋፈርቲ ዝህብዎ ማለት እዩ። ሕጂ ኩሉ ግዜ እዚኣ ደላ እዚ ይቀያየር እዩ፣ ከምቲ ግዜኡ ማለት እዩ። ንኣብነት እንድሕር ጽቡቅ ይረብሑ ኣለዉ፣ 4 ከብጽሑ ይኽእሉ እዮም። እንድሕር ከምዚ ሕማቕ ነገር ኣጋጢሙ ከዓ ወይ ጸገም እንድሕር ኣሎ ከዓ ገለገለ ካምፓኒ እውን ከጉድልዎ ይኽእሉ እዮም ማለት እዩ። ብዘየገድስ ግን ደሓን እዚኣ ሕጂ 2.26 ትሪኣ ዘለና ናይዚኣ 2.26 ማለት ንኣብነት 228 ዝረብሖ ነጥቢ 0226 እንድሕር ጌርካያ ከባቢ 5 ነጥቢ ገለ መለያ ትመጻካ ማለት እዩ። ብገንዘብ ክትቀየር ከላ 5.16 ቅርሺ ትወሃብ ማለት እዩ። ነዚኣ ብርኪ ጥራይ ብምውናንካ ገዚእኻ እንድሕር ጸኒሕካ ብዘየገድስ መዓስ ገዚእኻዮ፣ ኣብቲኣ ዝህቡላ ግዜ፣ ዓመታዊ ኣብ ዓመት ኣርባዕተ ግዜ እዮም ዝኸፍሉ። ሶ እተን 5.16 ዝበልናየን ኣብ ኣርባዕተ ግዜ ተመቒለን፣ ኣብ ኣርባዕተ ግዜ ተመቒለን ይመጻኻ ትወሃበን ማለት እዩ። እዚ 52 ሰሙን ዝኸበረሉ ማለት እዩ። ኣብ ዝሓለፈ 52 ሰሙን፣ እዚ ኸዓ ኣብ 52 ዝሓሰረሉ ማለት እዩ። ክሳብ 124 በፂሑ ነይሩ ማለት እዩ። ካብ 228 ደሎ ሕጂ ክሳብ ክንድዚ በፂሑ ነይሩ ማለት እዩ። ሕጂ ኣብዚ ግዜ እዚ እንድሕር ገዚእና ማራ ተዓዊትና ኣለና ማለት እዩ። ካልእ፣ ኣብዚ ያሆ ኣቲኹም እውን ክትሪኦ ትኽእሉ ኢኹም። ታሕቲ ወሪድኩም፣ ኩሉ በብሓደ እቲ ዓንተወይ ዝበልኩኹም ይልድ፣ ዲቪደንድ ይልድ ርእዮ። ኣብዚ ብፐርሰንት ብገንዘብ እውን 5.16 ማለት እዩ። ካልእ ሂስቶሪካል ኣቲና ኣብዚ ክንሪኦ ንኽእል ኢና። እንታይ ዳታ ነቶም ዕለት ክንደይ፣ ወርሒ ክንደይ፣ ክንደይ ነይሩ ዋግኡ፣ ኩሉ እዚ ንህለ በብሓደ፣ ፕሮፋይል ናቶም ክንሪኦ ንኽእል ኢና። ኣበይ ደለ ማክዶናልድ ሕጂ ኣብ ዩናይትድ ስቴትስ ቺካጎ እዩ ተደኪኑ ዘለ። እቶም ሓለፍታት ነለዉ፣ እዚ በዓል መን ዘመሓድርዎ፣ ኩሎም ንህለ ኣብዚ ማለት በብሓደ ክንሪኦ ንኽእል ኢና ማለት እዩ። እዚ ናይ ኢንዲቪጁዋል ስቶክ እዩ ማለት እዩ። ካልኣይቲ ቀሪበያ ዘለኹ ከዓ ናይ ኢንዴክስ ETF ማለት እዩ። ኢንዴክስ ፋንድ ማለት እዩ። እዚ ሕጂ ክልተ ቀሪበ ዘለኹ፣ እቲ ሓንቲ ናይ ካናዳ ኢንዴክስ፣ እቲ ሓንቲ ከዓ ናይ USA ኢንዴክስ ማለት እዩ። ሶ ናይ ካናዳ፣ እዚኣ XIC ክንርኢ ኢና ማለት እዩ። እዚ ብላክ ሮክ ትብል ዘለ፣ እዚ ሓደ ፕላትፎርም ኮይኑ ክትጥቀመሉ ትኽእል ማለት እዩ። ከምኡ ዘዳልው ኢንዴክስ ዘዳልው ማለት እዩ። ኣብ ያሆ ኣቲኻ እውን ክትሪኦ ትኽእል ኢኻ፣ ጸገም ዘለዎ ነገር ኣይኮነን ማለት እዩ። እዚኣ XIC ሕጂ ዋጋኣ ረእይዋ፣ ካናድያን እዩ፣ ናይ ካናዳ ስለ ዝኾነ 25.92% ማለት እዩ። ሕጂ ኣብ ኢንዴክስ ፋንድ ኩሉ ግዜ ኣብ ብዙሕ ካምፓኒታት ፋሕ ስለ ዘብልዎ ናይ ምሕደራ ንኸፍል ኢና ማለት እዩ። ማናጅመንት ፊ ማለት እዩ። YXIC ኢሎም፣ own the entire Canadian stock market ማለት እዩ። XIC እንድሕር ገዚእኻ፣ ናይ ካናዳ ማርኬት ብምሉኡ ትውንን ከም ዘለኻ ማለት እዩ። እዚ እቲ ኣቨሬጅ ኣንዋል ማለት እዩ። ኣብ ሓደ ዓመት ክንደይ ይመልስ፣ ኣብ 3 ዓመት 4.29፣ ኣብ 5 ዓመት እዚ እቲ ዝመልሶ ማለት ፐርሰንተጅ እዩ ኩሉ ግዜ እዚ። እዚ ቶታል ሪተርን ኢን ፐርሰንተጅ እዩ። ፐርሰንተጅ ኣለዎ ብጎኑ ማለት እዩ። እቲ ኪ ፋክት እዩ። ኣብዚ እውን ክንሪኦ ንኽእል ኢና ኔት ኣሰት ገንዘብ ዘለዎም ማለት እዩ። ኤክስቼንጅ እዚኣ እቲኣ ኢምፖርታንት ማለት እዩ። እቲኣ TSX ዝረኣናያ ቶሮንቶ ስቶክ ኤክስቼንጅ ንምባል ማለት እዩ። እዚኣ ኣበየናይ ይሸጥ ማለት እዩ። ኤክስቼንጅ ማለት ማርኬት ማለት ብሓፂሩ እዚ እቲ ቦታ ዝሸጠሉ ማለት እዩ። ሕጂ ኣብ ቶሮንቶ ኮንካ ግድና ኮንካ ትገዝኦ ማለት እዩ። ኖርማል ብኦንላይን ኣብ ገዛኻ ኮንካ ክትገዝኦ፣ ግን እቲ ዝሸጠሉ ቀንዲ ንምፍላጥ ማለት እዩ። ክንደይ ካምፓኒታት ኣለዋ? ናምበር ኦፍ ሆልዲንግ 223 ካምፓኒታት። ሕጂ ኣብ ካናዳ ዘለዋ 223 ካምፓኒታት ሓንቲ ገንዘብ እዛ ከተዋፍር ከለኻ ናብ ኩለን ፋሕ ትብል ገንዘብካ ማለት እዩ። ፕራይስ ዋግኡ 25.94 ማለት እዩ። ኦክቶበር 23 ማለት እዩ። ቅድሚ፣ ኣብ ኦክቶበር 23 25.94 ነይሩ ማለት እዩ። ኣብዚ እተን ሆልዲንግ ዝበልናየን በብሓደ ክንሪአን ንኽእል ኢና ማለት እዩ። መን እዮም፣ በዓል መን እዮም ሒዞም ዘለዉ ማለት እዩ። ንኣብነት ኣብዚ ሾፒፋይ እተን 10 ዝበዝሐ ሒዘን ዘለዋ፣ ሾፒፋይ፣ ሮያል ባንክ፣ TD፣ ካናድያን ናሽናል ሬልወይ፣ ኩሎም ከም እናበልና ክንሪኦም ንኽእል ኢና። ዋላ ብምልኦም 200ን ገለን እውን እንድሕር ደሊና ኣብዚ ክንሪኦም ንኽእል ኢና ንብሎ። ኩሎም ኣብዚ በብሓደ በዓል መን ከም ዘለዉ ክትሪኦም ትኽእል ኢኻ ማለት እዩ። እዚ እቲ ናይ ሪስክ ናቱ እዩ። እዚ ሚድየም ሪስክ እዩ፣ ብዙሕ ሪስክ የብሉ ማለት እዩ፣ ሚድየም እዩ። ኤክስፐንስ ሬሾ ማለት እዩ፣ MER ማለት እዩ፣ 0.06 ማለት እዩ፣ ፐርሰንት ማለት እዩ። ንኣብነት 100 ዶላር እንድሕር ኣዋፊርካ ኣለኻ ኣብዚ XIC፣ 6 ሳንቲም ትኸፍሎም ዓመታዊ ማለት እዩ። 10,000 እንድሕር ኣዋፊርካ ከዓ ከባቢ 6 ቅርሺ ዓመታዊ ይወዝልካ ማለት እዩ። ካልኣይቲ ዳልያ ዘለኹ VOO ኮይኑ፣ እዚ ከዓ ቫንጋርድ S&P 500 ETF ማለት እዩ። እዚ ከዓ እዚ VOO ቲከር ናቱ ነለ፣ እዚ VOO ብዙሕ ደለ፣ እዚ ጥራይ ደይከን ደለ፣ ንኣብነት የምፅአልኩም ማለት እዩ እምበር ክትሪኡ ትኽእሉ ኢኹም፣ ብዙሕ እዮም ዘለዉ ማለት እዩ። ሊንክ ከዓ ኣብ ዲስክሪፕሽን ክገድፈልኩም እየ፣ ብዙሕ ክትሪኡ ትኽእሉ ኢኹም። ንኣብነት ኣብዚ ዝደለኹሞ ፕሮዳክት ኣቲኹም መሪፅኩም ኣብዚ ክትሪኡ ትኽእሉ ኢኹም። እኪድ ኢልኩም ኣብዚ እንታይ እንታይ ኢኹም ክትገዝኡ ዘለኹም፣ ኣበየናይ ሃገር፣ ኣብ ዩናይትድ ስቴትስ ድዩ፣ ኣብ ግሎባል ድዩ፣ ኣብ ኢሮፕ ድዩ፣ ኣብ ካናዳ ድዩ፣ ኣብ ኩሉ ኢኩዊቲ ድዩ፣ ፊክስድ ኢንካም ቦንድ ዲኹም ክትገዝኡ ዘለኹም፣ ኩሉ ኣቲኹም ኣብዚ ነለ፣ ኣብዚ ብምልኦም ከባቢ 141 ሼር ኣለዉ። እዚ ክትገዝኡ ትኽእሉ ኢኹም፣ ዝደለኹም መሪፅኩም ክትሪኡ ትኽእሉ ኢኹም ማለት እዩ። ቸክ ክትገብሮ ትኽእሉ ኢኹም። ሕጂ ናይ VOO ከዓ ናይ ኣሜሪካ ብምልኡ ማርኬት ምውናን ማለት እዩ። ኣብዚ VOO ከተዋፍር ከለኻ ኣብ 500 ናይ ኣሜሪካ ተዋፍር ኣለኻ ማለት እዩ። ንራዮ፣ VOO MER ናቱ ኩሉ ግዜ እዚ ኤክስፐንስ ሬሾ ኣብዚ ንህለ 0.03 ማለት እዩ። እዚ ናይቲ ምሕደራ ዝገብርዎ ማለት እዩ። VOO ከዓ እቲ ቲከር ማለት እዩ። ቲከር ሲምቦል ናቱ VOO ማለት እዩ። ኤገይን ዋግኡ 317 ንህለ፣ ከምኡ እናረኣና ዝዓበየሉ ኣብ ዝመልሰሉ ሪተርን ማለት እዩ፣ ዝረብሓሉ ንሕና ማለት እዩ። ኣብ ዓመት ከባቢ 15 ፐርሰንት ማለት እዩ። እዚ ከዓ ንኣብነት 100 ዶላር እንድሕር ኣዋፊርካ ኣለኻ ኣብ ዓመት 15 ዶላር ተወልደልካ ማለት እዩ። ከምኡ ኣብ 3 ዓመት 12 ፐርሰንት፣ ኣብ 5 ዓመት ከባቢ 14 ፐርሰንት። ሕጂ እዚ ናይ ዝሓለፈ ታሪክ እዮም ዘርእዩና ዘሎ ማለት እዩ። Because we never know tomorrow እንታይ ከም ዘለና ስለ ዘይንፈልጥ። ድሕሪኡ ብታሕቲ እንታይ ንርኢ ኣለና? ኣበይ ኣበይ ተዋፊሩ ከም ዘሎ ክንርኢ ንኽእል ኢና። ኣብ ናይ ኮሚኒኬሽን፣ ኣብ ናይ ኮንሱመር ስቴፕልስ፣ ኣብ ናይ ኤነርጂ፣ ኣብ ናይ ባንኪ፣ ኣብ ናይ ጥዕና፣ ኣብ ኩሉ ፋሕ ኢሉ ኣሎ ማለት ገንዘብና ማለት እዩ። ክንደይ ካምፓኒታት ከ ኣብዚ ተታሒዘን ኣለዋ እንድሕርና 508 ካምፓኒ ማለት እዩ። ሶ 100 ዶላር ከተዋፍር ከለኻ ኣብዚ VOO ናብ 508 ካምፓኒ ይዝርዘር ኣሎ ማለት እዩ። ናይቲ ዝዝርዝርዎ ናይቲ ፋሕ ደብልዎ ናይ ንሕና እቲ ማናጅመንት ፊ ኩሉ ግዜ ንኸፍሎም ማለት እዩ። ውሑድ እዩ። ሕጂ ኮምፓየር ምስ ባንክ ከተዋድሮ ከለኻ ሰማይን ምድርን። ባንክ ቻርጅ ዝገብሩኻ ካልእ እዩ፣ ካልእ መዓልቲ ክሰርሕ ቪድዮ ናቱ። ቶታል ኣሰት ከዓ 573 ቢልዮን። ሕጂ 100 ዶላር እንድሕር ኣዋፊርካ ምስዚኣ ትሕወስ ማለት እዩ፣ ምስዚኣ ትድመር፣ ምስዚ ደለ ተደሚሩ እዩ ዝሕወስ ማለት እዩ። ዓብዩ 29 ፐርሰንት ናይዚ ብምልኡ ወኒኖም ዘለዉ እቶም 10 ዓበይቲ ከዓ ንህለው ኣብዚ ኣፕል፣ ማይክሮሶፍት፣ ኣማዞን፣ ኣልፋቤት፣ ፌስቡክ፣ ሄልዝወይ፣ እዚ ናይ ዋረን ባፈን ካምፓኒ እዩ። ጆንሰን ኤንድ ጆንሰን፣ ጋምብል፣ ቪዛ፣ ኩሎም እዚኦም ንህለው፣ እዚኦም 10 ዝዓበዩ ማለት እዩ። ብዙሓት እዮም፣ 508 እዮም። ኩሎም በብሓደ ቀስ ኢልና ክንሪኦም ንኽእል ኢና ማለት እዩ። ግን ብዙሕ ኣገዳስነት የብሉን ማለት እዩ። ሕጂ ከምዚ ኢልና ክንሪኦም ንኽእል ኢና፣ ከነንብቦም ንኽእል ኢና። ከመይ ሰሪሖም፣ ፕራይስ ኤንድ ፐርፎርማንስ ኣብዚ ክንሪኦ ንኽእል ኢና። ከመይ ሰሪሖም፣ መዓስ ዓመት እዮም ወሲኾም፣ መዓስ ዓመት እዮም ጎዲሎም፣ ኩሉ በብሓደ። ፕሮፋይል ኤንድ ማናጅመንት ፊ፣ ክንደይ ቻርጅ ይገብሩኻ ናይ ማናጅመንት ፊ፣ ኩሉ ክንሪኦ ንኽእል ኢና ኣብዚ። ፀገም ዘለዎ ነገር ኣይኮነን ማለት እዩ። ሶ ሊንክ ኣብ ዲስክሪፕሽን ክገድፈልኩም እየ። ኣቲኹም ቀስ ኢልኩም እውን ክትሪኦ ትኽእሉ ኢኹም። ከም ዝበልክዎ ግን ኣብ ጉግል ዋላ ኣቲኹም ክትሪኡ ትኽእሉ ኢኹም። ፀገም ዘለዎ ነገር ኣይኮነን። ኣብ ጉግል ኣቲና ኩሉ በብሓደ ክንሪኦ ንኽእል ኢና። ቅድሚ ዝኾነ ነገር ምግዛእና ኣበይ ነዋፍር ከም ዘለና ክንፈልጦ ስለ ዘለና ኣቲና እውን ክንርኢ ንኽእል ኢና። ፀገም ዘለዎ ነገር ኣይኮነን ማለት እዩ። እምበኣርከይ ናይ ሎማዓንቲ ቪድዮ ነዚኣ ትመስል ነይራ። ጠቓሚትን ሓጋዚትን ኮይንኩም እንድሕር ረኺብኩማ፣ ካልኦት ክመሃሩላ ይኽእሉ እዮም እንድሕር ኢልኩም ሸር ክትገብሩሎም፣ ነዚኣ ዩቱብ ከዓ ላይክ ክትገብርዋ ከዓ ንዓይ ዓቢ ሓገዝ እዩ። እቶም ዝገበርኩም ናይ ብሓቂ የቐንየለይ። እቶም ሳብስክራይብ ዘይገበርኩም ከዓ ሳብስክራይብ ገርኩም ናብዚኣ ኮሚኒቲ፣ ናብዚኣ ኩላና ንዓብየሉ እዩ እቲ ዕላማ። ኩላና ክንዓብን ክንመሃርን እዩ እቲ መደብ ተዳልዩ ዘሎ። እምበኣርከይ ኣብ ዝመዘለ ሰሙን ብኻሊእ ቪድዮ ክሳብ ዝመለሰኩም ሰላም ቅነ። ኣብ ዘለኹሞ ሰላም።